ሰላም ተኸታተልቲ ናይ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። ሎሚ ሓንቲ ኣገዳሲት፣ ብፍላይ ድማ ንደቂ ተባዕትዮ ኣገዳሲት ክትከውን ትኽእል እያ ዝበልኩ ኣርእስቲ እየ ኣቕሪበ ዘለኹ። መቸም ከማይ እንተኮይንኩም መብዛሕትኡ ወዲ ብዛዕባ ጓል ክኸውን ከሎ ምስ ጓል ዘለና ርክባት ቀሊል ከም ዘይኮነ ንፈልጥ ኢና። ብፍላይ ድማ ንፉዓት ኣወዳት ድሕሪ ኮይንኩም ካልእ ኩሉ ህይወት ቀሊል ክኾነኩም ይኽእል እዩ። ጉዳይ ናይ ጓል ክኸውን ከሎ ግን for some reason ዓቐበት እዩ ዝኸውን። ስለዚ እዛ ቪድዮ እዚኣ I hope ኣነ እውን ንእሽተይ ከለኹ እንተዝፈልጣ ነይረ እየ ዝብል። ስለዚ ክትሕግዘኩም ትኽእል እያ። እንታይ እዩ እዚ ድማ ከም ወዲ ከም መንእሰይ ምስ ጓል ክትቀራረብ ትጅምር እሞ ድሕሪኡ ኣንፈታ ይጠፋካ። እዛ ሰብ እዚኣ ትፈትወኒ ድያ ኣይትፈትወኒ፣ ተፍቅረኒ ድያ ኣይተፍቅረኒ፣ ምሳይ ክትቅፅል ድያ፣ ከመይ እያ ትጥምተኒ ዝብል ንክትፈልጥ ኣሸጋሪ ይኸውን። እዚ ድማ ግዜ ይበልዕ፣ ንዓኻ ግዜ ትበልዓልካ፣ ንነብሳ ግዜ ትበልዕ። Not good for everybody. So እዛ ቪድዮ እዚኣ ሕጂ እታ ምሳኻ ትቐርብ ዘላ ጓል ኣብ ልዕሌኻ ዘለዋ ጠመተ ብቓላታ ዘይኮነ ብተግባራ ንኽንመዝን ክትሕግዘና ትኽእል እያ እሞ ክሳብ መወዳእታ ሓሙሽተ ነጥቢ ተሪኹመን ኣገዳሲ ፍልጠት ሒዝኩም ክትወፁ ትኽእሉ ኢኹም። So let's dive፣ ኣብ ውሽጢ ኣቲና ንፈትሾ ይብለኩም ማለት እዩ። ስለዚ ሰናይ ምክትታል ይግበረልና። ካብ መጀመርያ ላይክ ኣብዋ፣ ንኻልኦት መንእሰያት ኣወዳት ክትጠቅም ትኽእል እያ። ንደቂ ኣንስትዮ ድማ ኣገዳሲ። እዚኣ ቪድዮ እዚኣ እንታይ ክትጠቕመክን ትኽእል? እንታይ ዓይነት ምልክት ብምስትውዓልን ዘይምስትውዓልን እንታይ ሲግናል ወይ እንታይ ምልክት ትህቦም ኣለኽን ነቶም ኣወዳት? ስለዚ እዚ እውን ንኸተስተውዕላ ክሕግዘክን ይኽእል እዩ። So ቀዳመይቲ ትፈትወካ ጓል፣ እታ ምሳኻ ትቐርብ ጓል ኣብ ልዕሌኻ ዘለዋ ጠመተ ብኸመይ ትፈልጦ? እታ ብሓቂ ትፈትወካ ወይ ከዓ ንፍቕሪ ትደልየካ ጓል ኩሉ ግዜ ንዓኻ ዝኸውን ግዜ ኣለዋ። This is a very good important indication ወይ ድማ ምልክት እያ። እንታይ እሳ ድማ ኣብ ዝኾነ ይኹን ኩነታት ዋላ ቢዚ ከላ ንዓኻ ዝኸውን ግዜ ኣለዋ። በንጻሩ እታ ዘይትደልየካ ጓል ብዙሕ ግዜ ዋላ ግዜ ከለዋ ኤክስኪውዝ እያ ትደሊ። ስለምንታይ? ግዜኣ ነቲ ትፈትዎ ክትህቦ፣ ንዕኡ ግዜ ክህልዋ፣ ዋላ ንሱ ግዜ ይሃልዎ ንዑ ዝኸውን ግዜ ግን ከተጣጥሕ ስለ ትደሊ። ስለዚ that's a very good sign. So if she says yes to any opportunity to hang out with you, clearly ሓንቲ ጓል ኣንስተይቲ ኣብ ዝኾነ ይኹን ኣጋጣሚ ሄይ ሻሂ ንስተ፣ ንውፃእ፣ ኣብ ከምዚ ንኺድ ገለ ዝኾነ ዕድመ ክትገብረላ ከለኻ፣ ግዜ ክትድውለላ ከለኻ ትቕበለካ፣ ትፅሕፈላ ከለኻ ትምልሰልካ ምስ ትኸውን እዚ ሓደ ምልክት ቀዳምነት ከም ትበካ ንዓኻ ዘርኢ እዩ። ናይ ግድን ኣይኮነትን የፍቅረካ ኢላ ወይ ብኻልእ ብቓላት ስለ ዘይነገረትካ፣ ምናልባት ከም ጓል መጠን ፅቡቕ ምልክት እያ ክትበካ ትኽእል። መታን ንስኻ ንኽትሓትት። ዝበዝሓ ደቂ ኣንስትዮ የሰክፈን የፍርሀንን ደስ ኣይብለንን እየን። የፍቅረካ እየ ምሳኻ ህይወት ደልየ ኢለን ክሕብራኻ እንታይ እየን ዝገብራ? ምልክት እየን ዝባኻ። ኣይደልየካን እየን ክብላ እውን ብዙሕ ግዜ ከምኡ እየን። ስለዚ በቲ ዝህብኦ ሲግናልስ ተመርኩስካ ንስኻ ሓደ መደምደምታ ወይ ሓደ ስጉምቲ ንክትገብር ይሕግዘካ ማለት እዩ። እዚ ድማ ነቲ ናይ ደቂ ኣንስትዮ ባህሪ ኣንቢብካ ምኽኣል፣ ሳይኮሎጂ ናተን ኣስተውዒልካ ምስኡ ዝገናዘብ ውሳነ ምግባር ኣገዳሲ ንምዃን ተባሂሉ ዝግበር ሓገዝ እዩ እዚ። So someone who truly cares about you will use whatever time is left to meet up with you. So እቲ ብሓቂ ዝደልየካ፣ ብሓቂ ትደልየካ ጓል ኩሉ ግዜ ካብቲ ኩሉ ዘለዋ ግዜ ቀናቢራ ኣኻኺባ ንዓኻ ዝኸውን ግዜ ክትገብር ትጀምር ማለት እዩ። However, if you don't know her well, she may not say yes to any opportunity. ከምኡ እንተኾነ ግን ምስኣ ፅቡቕ ዝኾነ ጥቡቕ ዝኾነ ዝምድና እንተዘይብልካ ሕትት ምስ ኣበልካያ እወ ክትብለካ ኣይትኽእልን። ከም ጓል ኩሉ ግዜ ጥንቃቐ ኣለወን እዩ። ሃንገፍ ኢለን ሕራይ ክብላ ኣይደልያን እየን፣ ከም ወዲ ኣይኮናን። ስለዚ ኣብ ከምዚ እውን ምናልባት ኖ ክትብለካ ትኽእል እያ። እዚ ማለት ግን ብኻልእ መንገዲ ቅረበኒ ወይ ከዓ ዕድል ሃበኒ ክኸውን ስለ ዝኽእል ቀልጢፍካ ተስፋ ዘይምቑራፅ። ስለዚ ግዜ ክትባ ኣለካ፣ ዕድል ክትባ ኣለካ። ሕጂ እንተዘይኮይኑ ካልእ ዕድላት ክትከፍት ክትክእል ኣለካ። Keep in mind that she will make time to see you if she likes you. ስለዚ ኩሉ ግዜ ሕጂ ግዜ እንተዘይብላ፣ ሕጂ እንተዘይጠዓማ፣ ትፈትወካ እንተኮይና ኩሉ ግዜ ግዜ ክትረክብ ክትፍትን እያ፣ ክትጣፋእ እያ ይብለካ። Even if she says she won't initially፣ ወላ እቲ መጀመርያ ዘይጥዕማ ዘይከውን ተመሰለ ግዜ ንዓኻ ዝኸውን ክትፈጥር ምዃና ግን ምልክት ሂበካ። So ንኻልእ ዕድላት ብኻልእ መንገዲ ክትረኽበካ ክትፍትን እያ። Perhaps she will try to organize it for another day. ስለዚ ሕጂ ነዛ ዝደለኻያ መዓልቲ ኖ ስለ ዝበለትካ ኣብኡ ትዕፀዎ፣ ካልእ መንገዲ ከፊትካ ክትከይድ ኣለካ። She won't want to miss her chance. ስለዚ ብሓቂ ትደልየካ ተኮይና እቲ ዕድል ምሳኻ ናይ ምርኻብ ዕድላ ከተባኽኖ ኣይክደልን እያ። ስለዚ ቀዳመይቲ ነጥቢ ኩሉ ግዜ ግዜ ንዓኻ ዝኸውን ትሰርዕን ቀዳምነት ትበካን እያ። እዚኣ ቀዳመይቲ። Number 2, she thinks you're funny። እዚኣ እውን ሓንቲ ኣገዳሲት ነጥቢ እያ። መቸም ኩልና ወዳት ኮሚድያንስ ከም ዘይኮና ፅቡቅ ጌርና ኢና ንፈልጥ፣ ኣነ እውን እፈልጥ እየ። ስለዚ ኩልና መስሓቅቲ፣ ኩልና ኮሜድያናት ወይ ከዓ ተዋዘይቲ ኣይኮናን። እታ ንዓኻ ትፈትወካ ጓል ግን ወላ ካብቲ ዘረባኻ ዋዛ ኮይኑ ስለ ዝስምዓ ብቐሊሉ ክትስሕቕን ክትሕጎስን ትጅምር ማለት እዩ። ብኻልእ ኣዘራርባ ንጓል ከተስሕቓ ከተዘናግዓ እንተጀሚርካ ዕድል ናትካ ዝበለፀ እዩ ዝኸውን። እታ ኣጠማምታ ኣብታ ጓል ኣንስተይቲ ኣብ ልዕሌኻ ንዘለዋ ማለት እዩ። እንታይ ማለት እዩ? ካብ ብዙሕ ዓይነት ሲሪየስ ኮይንካ ምቕራብ ንጓል ከተስሕቓን ፍሽኽ ከተብላን ከተዘናግዓን እንተኽኢልካ ጠመተ ናታ ናባኻ ክትቅይር ትኽእል። እዚ ድማ ብዙሕ ትንተና ዘድልዮ ኣይኮነን። ማንም ሰብ ክሕጎስ እዩ ዝደሊ፣ ንዘሐጉሶ ሰብ ድማ እዩ ዝፈቱ። It's very simple። ሰብ ክሕጎስ እዩ ዝደሊ ብተፈጥሮ። ስለዚ እታ ጓል እውን ክትሕጎስ እያ ትደሊ፣ ዘሐጉሳን ዘስሕቓን ሰብ ድማ ትፈቱ። ሓደ ሓደ ግዜ እዚ ኣበይ ትሪኦ እናስሓቑ ናብ ደልሃመት ንዝእትውወን እውን ኣብ ከምኡ እውን የጋጥም እዩ። ስለዚ ዘስሕቕ ሰብ ወይ ከዓ ተዋዛዪ ሰብ ኩሉ ግዜ ሓደገኛ እዩ ዝበሃል። That's why። ምክንያቱ ሰብ ክሕጎስ ስለ ዝደሊ ኣብ ከባቢ ዘሐጉሶ ድማ ክኸውን ይደሊ። So ስለዚ እታ ትፈትወካ ጓል ዋላ በቲ ናትካ let's say መስሓቕ ኣይኮንካን፣ ተዋዛዪ ኣይኮንካን፣ ሱዝኒኖ ኣይኮንካን፣ እሱ ምዃንካ እናፈለጠት ግን ስቲል በቲ ንስኻ ትብሎ ትስሕቕ እንተኾይና፣ ዋላ እቲ ትብሎ ዘለኻ ኣብ ካልኦት ሰባት ቅጭ ዘምፅኣሎም ወይ ከዓ ፍሽኽ ከብሎም ዘይክእል እናኾነ ንዓ ዘስሕቓ እንተኾይኑ እዚ ምልክት እዩ። እንታይ እዩ እዚ ድማ? ብኣኻ ክትሕጎስ ድሌት ስለ ዘለዋ፣ ስለ ትሕጎስ ዘላ ዋላ በቲ ንእሽተይ ነገራት ትብሎ ንኽትስሕቕ ትመርፅ ማለት እዩ። ስለዚ እዚ እውን ሓደ ምልክት ይኹንካ ብናትካ ዋዛ ትስሕቕ ጓል ትፈትወካ እንድሕር ኮይና እያ። በንፃሩ ዘይትፈትወካ ጓል ከብክያ ይኽእል ይኸውን ወይ ቅጭ ከምፅኣላ ከምቲ ዓይነት ዋዛ እዩ ዝገብር ክትብል ትኽእል እያ። So እንታይ ማለት እዩ? ብዋዛኻ ደስሕቓ እንተኾይኑ ምልክት እዩ ይብለና። Humor is a big indicator of positive relationship with a woman. If she engages in funny and playful banter, then she is definitely interested. So ብናትካ ዘረባ፣ ብናትካ ዕላል፣ ብናትካ ዋዛ ፍሽኽ ክትብልን ክትስሕቕን ክትሕጎስን ትኽእል ጓል ኣንስተይቲ ኣባኻ እውን ፅቡቕ ጠመተ ኣለዋ ይብለና። ምክንያቱ ስቕ ኢላ ክትስሕቕ ስለ ዘይትኽእል። So እዚ ሓደ ምልክት እዩ። እቲ ዋዛ ድማ ንጠቀመሉ። ተወሳኺ እንታይ ይብለና ኣሎ? Stop wasting your time trying to impress women by acting tough or dominant። በንፃሩ ናይ ወዳት እያ እዚኣ። ንጓል ንክትምስጥ ኢልካ በቃ ሲሪየስ ሓያል ኮይንካ ገለ መለ ገለ ኮይንካ ወይ ከዓ ዓብላሊ ኮይንካ ክትቀርብ ምፍታን doesn't work። ካብኣ እታ ዝቐለለት ንጓል ንክትምስጥ ተደሊኻ ኣሰቃ ንካልኦት ኣሰቕ ተዋዛዪ ሰብ እየን ዝያዳ ንደቂ ኣንስትዮ ዓብዪ ዕድል ዘለዎ ኣብ ደቂ ኣንስትዮ። ስለዚ ዋላ እቶም ስታርስ ወይ ከዓ እቶም ሃደንቲ ዝበሃሉ ከመይ እዮም? ንጓል ከስሕቕዋን ከዕልልዋን ዝኽእሉ ሰባት እዮም። ስለዚ ሲምፕሊ ጓል ስምዒታዊ ኢሞሽናል ክሬቸርስ እውን ስለ ዝኾና ነቲ ስምዒታት ናተን ዘለዓል ስምዒት ማለት ናይቲ ሕማቕ ዘይኮነስ ናይ ምስሓቕን ናይ ምሕጓስን ስምዒታተን ክትንክፍ ዝኽእል ሞር ኣቓልቦ በአን ይረክብ። ምሰን ድማ ፅቡቕ ኣቓልባ ተረኺብካ ፅቡቕ ተዕሊልካ ድማ ናብ ካልእ ፍቕርን ካልእን ንኽምዕብል ዝኽእል ንሱ እዩ ይብሉና። ክልተ ርኢና ኣለና። መበል ሳልሰይቲ she gets jealous። Of course እዚኣ ድማ ኣብ ኩሉ ዘላ እያ። እታ ሳልሰይቲ ነጥቢ ድማ እታ ትፈትወካ ጓል ካልኦት ደቂ ኣንስትዮ ኣብ ዙርያኻ ክዝንብያ ወይ ናይ ካልኦት ደቂ ኣንስትዮ ህላወ ኣብ ከባቢኻ ቅንኢ ይፈጥረላ እዩ። እዚ ሕጂ እቲ ቅንኢ ተርእዮ ድያ ኣይተርእዮን ካልእ ኣርእስቲ፣ ብዝተፈላለየ መንገዲ ግን ክረአ ይኽእል እዩ እዚ። ስለዚ እታ ተፍቅረካ ዝኾነ ዘፍቅር ሰብ ነቲ ዘፍቅሮ ሰብ ክኸስሮ ኣይደልን እዩ። ብኻልእ ኣዘራርባ ተፍቅረካ እንተኾይና ወይ ብዓይኒ ፍቕሪ ትጥምተካ እንተኾይና ካልኦት ደቂ ኣንስትዮ ክወስዳኻ ኣይትደልን እያ። ስለዚ ካልኦት ደቂ ኣንስትዮ ኣብ ዙርያኻ ምህላው ቅንኢ ይፈጥረላ እዩ። So you can tell she's jealous of other women coming around. While you might enjoy the attention, she doesn't want anyone else to be around. ስለዚ ካልኦት ደቂ ኣንስትዮ ኣብ ዙርያኻ ክህልዋ፣ ምሳኻ ጥቡቕ ዝምድና ክገብራ፣ ምሳኻ ብቐረባ ክዕልላ ደስ ኣይብላን እዩ። ብዝተኻለ መጠን ድማ ንዑ ከተወግድ ትፍትን፣ ዘይትኽእል እንተኾይና ድማ ቅንኢ ይስምዓ ማለት እዩ። Jealousy can be a sign of attraction። ስለዚ ቅንኢ ብመሰረቱ ንትፈትዎ ሰብ ናትካ ክኸውን ስለ ትደሊ ክትቀንእ ንቡር እዩ። So if she's acting weird, flustered or angry when you're talking with someone else, that could be a sign of jealousy። ስለዚ ምስ ካልእ ጓል ዝኾነ ይኹን ዝምድና ሒዝካ ወይ ዝኾነ ዕላል ወይ ዝኾነ ቴሌፎን ክትዛረብ ከለኻ ካልእ ዓይነት ስምዒት ዝስምዓ እንተኾይኑ ወይ ከዓ ገፃ ዝቀያየር እንተኾይኑ እዚ ምልክት ኣብ ልዕሌኻ ዘለዋ ጠመተ ክኸውን ይኽእል እዩ። እዚ ክንብል ከለና ግን ቅንእ ክንብል ከለና ብኣግኡ ሕርር ኩምትር ዝብል ኣይኮና ንብል ዘለና። እዚ ፅቡቕ እውን ኣይኮነን። ስለዚ ምስ ዝኾነት ጓል ዝምድና ምስ ገበርካ ብካልእ ዝስምዓ እንተኮይኑ እዚ ፅቡቕ ግን ኣይኮነን። ግን ኩሉ ግዜ ድማ ምሳኻ ከላ ወይ ንስኻ ምስ ካልእ ጓል ብዙሕ ግዜ ከተጥፍ ወይ ብዙሕ ዕላል ወይ ብዙሕ ፅቡቕ ዝኾነ ነገር ክትገብር ተሪያ ክትቀንእ ንቡር እዩ። እዚ ድማ ምልክት እዩ ማለት እዩ። ዘየገድሳ እንተኮይኑ ኣይትቐንን እያ። Of course, if you notice that she sits closer to you when other women are around፣ ከምኡ ድማ ኣብ ዙርያ ካልኦት ደቂ ኣንስትዮ ከለኻ ጥብቕ ኢላ ምሳኻ ክትከውን፣ ናታ ምዃንካ ከተርኢ እሞ ካልኦት ክሃድማ ትፅዕር ተኮይና እዚ እውን ምልክት ክኾነካ ክእል እዩ። ምክንያቱ of course ዓርክኻ ኣይኮነትን ወይ ዝኾነ ዝምድና የብልካን ንበሎ። ካልኦት ደቂ ኣንስትዮ ኣብቲ ከባቢ ክመፃ ከለዋ ግን ስክፍታ ክፈጥረላ ክእል እዩ። ስለዚ ኮን ዶ ኾን ይሃድማ ኮና ዝብል ኢላ ናባኻ ክትጠብቕ እውን ክትፍትን ትኽእል እያ። እዚ እውን ምልክት እዩ። If she seems confrontational around other women or on your behalf, she's into you። ከምኡ ድማ ምስ ካልኦት ደቂ ኣንስትዮ ትሰሓሓብ ወይ ትገራጮ ተኮይና እዚ እውን ምልክት ናይ ፍቕሪ ተገዳስነት ኣብ ልዕሌኻ ክኸውን ይኽእል እዩ። ስለዚ ገለ ክፋል ናይ ቅንኢ እውን ይረኣያ እዩ ማለት እዩ። Number four, she asks bizarre questions። ከምኡ ድማ ብዙሕ ኣገራምን ቁሩብ እውን ንዓኻ እውን ድንግርግር ዘብለካ ሕቶታት ክትሓተካ ከላ፣ መቸም ትፈትወካ ጓል እንድሕር ኮይና ኩሉ ግዜ ብዙሕ ሕቶ እያ ክትሓትት ትፍትን። የስ ትስከፍ እያ፣ ብኡ ጌርካ ከይትሃድም ግን ሕቶታት ናይ ግድን እያ ክትሓትት ትፍትን። እዚ ከዓ ውራይ ኢልካ ንሕማቕ ዘይኮነስ ክትፈልጠካ ስለ ትደሊ፣ ፅቡቕ ጌራ ከተንብበካ፣ መን ኢኻ፣ ናበይ ኢኻ ትኸይድ ዘለኻ፣ እንታይ ጉዕዞኻ፣ እንታይ ዕላማኻ፣ እንታይ ኢኻ መደባትካ ከመይ ምዃኑ ቀጥታ ዋላ እንተዘይተሓተተት ብጎቦ ጎቦ ጌራ እውን ክትፈልጥ ስለ ትፍትን ብዙሕ ሕቶታት ካብኣ ክመፀካ ይኽእል እዩ። እዚ እውን ሓደ ምልክት እዩ። ዘይትግደሰልካ ጓል ክትሓትት ኣይደልን እያ፣ ግዜ ከተጥፍእ ኣይደልን እያ። እታ ትደልየካ ወይ ከዓ ንቁም ነገር ወይ ንመፃኢ ትሓስብ ግን ክትሓትት ክትፈልጥ ክትጅምር እያ። ብዛዕባ ስድራኻ ድዩ፣ ብዛዕባ ኣተዓባብያኻ ድዩ፣ ብዛዕባ ናብራኻ ድዩ፣ ብዛዕባ ዝተፈላለየ ነገር ሕቶታት ክመፀካ ይኽእል እዩ። So እዚ ሓደ ምልክት ንዓኻ ንክትፈልጥ ኣብ ልዕሌኻ ዘለዎ ኣገዳስነት ንምግላፅ እምበር ንኻልእ ክረአ ኣይግባእን። A woman who is really interested in you wants to know as much as possible about you. That's why she's coming up with all this kind of questions. ስለዚ ብሓቂ ተፍቅረካ ጓል ወይ ከዓ ኣባኻ ተገዳስነት ዘለዋ ጓል ብዛዕባኻ ክትፈልጥ ትደልያ ኢልና። Don't be put off by the way the questions come up if she's trying to connect with you in a different። እቲ ሕቶታት ድማ ንዓኻ ንምፍታሽ ወይ ንምርማር ዘይኮነስ ምሳኻ ጥቡቕ ዝምድና ንምፍጣር፣ ምስ ሓደ ሰብ ጥቡቕ ዝምድና ንክትፈጥር ሕቶ ክትሓታ ኣለካ፣ ክትፈልጦ ክትክእል ኣለካ። ከምኡ ድማ እያ ትገብር ዘላ። እዚ እውን ምልክት እዩ። ሓደ ሰብ ዝሓተካን ናብ ህይወትካ ክፈልጥ ዝደሊ ተሎ እሞ ከዓ ዝሰምዕ ተኮይኑ፣ ሓቲቱ ዝሰምዕ ተኮይኑ ኣብ ህይወትካ ኣባኻ ተገዳስነት ኣለዋ ማለት እዩ። ዘይሓትት ዘይግደስ ተኮይኑ ግን ክፈልጥ ኣይደልን ብዛዕባኻ። እዚ እውን ሓደ ነብሱ ዝኸኣለ መልእኽቲ እዩ። ስለዚ እታ ትጥምታ ዘለኻ ጓል እንታይ ዓይነት ቢሄቪየር ኣለዋ? ፈፂምካ ዘይትሓትት፣ መን ኢኻ፣ ካበይ ኢኻ፣ ውሽጢ ኣቲኻ ጉግል ክትገብር ማለትና ዘይኮንኩ፣ ብዛዕባኻስ ዝኾነ ክትፈልጥ ዘይትደሊ እንተኮይና then ተገዳስነት እውን የብላን ማለት እዩ። ስለዚ እዚ እውን ሓደ ምልክት ክኾነካ ክእል ብክልቲኡ ገፅ ማለት እዩ። She wants to be very close to your heart and make you feel in love with her። ስለዚ ፅቡቅ ጌራ ተፈሊጣትካ እያ ኮኔክትድ ወይ ከዓ ምሳኻ ጥቡቅ ዝምድና ክትገብር ትኽእል፣ ፅቡቅ ጌራ ድማ ፅቡቅ ፍቅሪ ክትበካ ትኽእል። ብካልእ ኣዘራርባ ደቂ ኣንስትዮ ድማ እዚ ባህሪ እዚ ኣድላዪ እዩ። ከምኡ ዘይትገብራ ተኮይንክን፣ ንትግደሳሉ ወዲ ክትፈልጦ ዘይትፅዕራ ተኮይንክን፣ ፅቡቅ ጌርክን ጥብቅ ዝበለ ጥቡቅ ዝኾነ ኮኔክሽን ምስኡ ክትፈጥራ ኣይትኽእላን ኢኽን። So that's important. Number five፣ ናይ መወዳእታ ነጥቢ ድማ her friends and family know you። Of course ደቂ ኣንስትዮ ብዛዕባ ዝፈትዎ ነገር ብዙሕ ግዜ ከም ዘዕልላ ምናልባት ካብ ሰባት ዘይሰማዕካ ፊልም ትሪኦ ኢኻ። ደቂ ኣንስትዮ መሓዙት ክራኸባ ከለዋ ብዛዕባ ሓደ ወዲ hey, I need more, I need more፣ ብዙሕ ዲቴይልስ እየ ዝደሊ። ስለዚ ውሽጢ ኣቲኻ ብዛዕባ እቲ ነገራት ናይ ምዕላል ክእለት ኣለዎን። Of course ወዳት እውን ብዛዕባ ዘፍቅርዋ ክዛረቡ ይኽእሉ እዮም፣ ግን እቲ ዲቴይል እቲ ደቂቕ ነገራት ናይ ምዝራብ ክእለት ደቂ ኣንስትዮ ግን ኣለወን። ስለዚ ብዛዕባ ብዙሕ ነገር እየን ክዛረባ ዝኽእላ። ከምኡ ስለ ዝኾና እተን መሓዙታ ወይ እተን ፈለጥታ ንዓኻ ፅቡቅ ገይረን እየን ዝፈልጣኻ ማለት እዩ። እስኻ ሃሎ ኢልካ መጀመርያ ክተብል ከለኻ ድሮ ንሰን ፋይላት ኣለወን ብዛዕባኻ ስለ ዘዕልላ ዝነበራ ማለት እዩ። እዚ ምልክት እዩ። ትፈትወካ እንተኮይና ምስ መሓዙታ ምስ ካልኦት ድሮ ተዛሪባን ፈሊጦምካ ኣለዉ ማለት እዩ። ተዘይኮይኑ ግን ገና ኣይተዛረበትን ኣይተረቋሕካን ኣለኻ ማለት እዩ። ስለዚ እዚ እውን ምልክት ክኸውን ይኽእል እዩ። So if you're looking for a surefire way to tell that she likes you, you know when you meet her friends and they already know everything about you። ስለዚ ሓደ ርኡይ ምልክት እዚ መሓዙታ ወይ ካልኦት ፈለጥታ ቅርብ ምስ በልካዮም ብዛዕባኻ ፅቡቕ ዝፈልጡ ኮይኖም እንተፀኒሖምካ፣ እዚ ምልክት እዚ ብዛዕባኻ ተገዳስነት ከም ዘለዋን ብዛዕባኻ ከም ተዕልልን፣ ንሕማቕ ማለት እውን ኣይኮነን። They may know things about you that you don't even tell her, you don't even tell her. So, okay፣ እንታይ ይብለና ኣሎ? ሓደ ሓደ ግዜ እዞም ሰባት እዚኣቶም፣ እቶም ቀረብታ ናትካ፣ ብዛዕባኻሲ ንስኻ ንዓ ከም ዝነገርካዮ ዘይትፈልጦ ወይ ዘይትዝክሮ ነገራት ክፈልጡ እሞ ክዛረቡኻ እንተጀሚሮም፣ then already እዚ ርዱእ ክኸውን ኣሎ ክሳብ ክንደይ ብዛዕባኻ ተገዳስነት ከም ዘለዋ። ስለዚ እየጋጥሙን እዩ እዚ፣ ኣነ ኣጋጢሙና ይብልኒ እየ ግን፣ but still እዚ ከም ዘጋጥም ካብ ክኢላታት ዝመፀ ሓበሬታ ስለ ዝኾነ you can trust in that። So እዚ እንተጋጢሙ ርኡይ ምልክት ክኾነካ ወይ ክኾነኪ ይኽእል ማለት እዩ። And this makes sense, of course። እዚ ከዓ ትርጉም ኣለዎ። ስለምንታይ? ሰባት ብዛዕባ ዝፈትውዎ ደስ ዝብሎም ነገር ንኽዛረቡ ንኸዕልሉ ደስ ስለ ዝብሎም ብዙሕ ክዛረቡ ይኽእሉ እዮም። ደቂ ኣንስትዮ ድማ ብዙሕ ናይ ምዝራብን ምዕላልን ክእለት ስለ ዘለወን ኣብ ንሓድሕደን ብዙሕ ብዛዕባ እቲ ዘለወን ህይወት ክዛረባ ይኽእላ እየን። ብኡ መንፅር ድማ እቶም መሓዙታ ድዮም እቶም ቀረብታ ብዙሕ ክፈልጡ ይኽእሉ። ስለዚ ክትግረም የብልካን ወይ ንመፈራረዲ ኣይኮነን። ባህሪ ናይ ደቂ ሰባት ከም ዘለዎ ምቕባልን ምስትውዓልን ምልላይን እዩ እቲ ዕላማ ድማ። ስለዚ እዛ ቪድዮ እዚኣ እታ ትቐርበካ ጓል እንታይ ጠመተ ኣብ ልዕሌኻ ከም ዘለዋ ንኽትምርምር ንኽትፈልጥ፣ ብኡ መንፅር ድማ ኦኬ፣ ሓደ ብሓደ እዚአን ጥራይ ኣይኮኑን፣ ብዙሕ ነገራት ክህሉ ይኽእል እዩ። እዚአን ግን ኣገደስቲ ንቕሓት ክህባና ይኽእላ እየን። ነዚ ተጠቂምካ ድማ ዝግባእ ስጉምቲ ንኽትገብር፣ እታ ጓል እውን ነዚ ሓበሬታ ሒዛ ዝግባእ ስጉምቲ ነቲ ትደልዮ ንምርካብ፣ ንስኻ እውን ነታ ትደልያ ንምርካብ ዝግባእ ስጉምቲ ንኽትገብሩ እዩ ዝሕግዝ። ምናልባት ፅቡቕ ተረኺብኩማ ናብ ካልኦት ኣሕዋትኩም ኣሓትኩም ኣሕልፍዋ፣ ምኽንያቱ ክሕግዝ ስለ ዝኽእል። ናትኩም ርእይቶ፣ ናትኩም ተመክሮ፣ ናትኩም ሓሳብ ኣብ ታሕቲ ኣብ ኮሜንት ክፅበየኩም እየ። ከም ወትሩ ነቲ ቪድዮ ዝርኢ ብዙሕ ነቲ ኮሜንት እውን ስለ ዘንብብ ካባኹም እውን ክመሃር ይኽእል እዩ እናበልና እዛ ቪድዮ ናይ ሎሚ ኣብዚ ክውድእ እየ። ኣብ ካልእ ስራሕ ኣብ ሓፂር ግዜ ክሳብ ንራኸብ ደሓን ኩኑ እብለኩም። ሰሰናዩ። ቻው።